تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ምሉእ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ትሕዝቶና መልእኽቲ ናይ ሰላም ካብ ሰይድና መሓመድ ሰለላሁ ዐለይሂ ወሰለም ንመላእ ህዝቦም። ዝሓለፈ ደርሲ ብዛዕባ ኣነባብሮኦም ሰይድና መሓመድ ሰለላሁ ዐለይሂ ወሰለም ምስ ድኻታት። ሎሚ ክንዛረብ ኢና ምስ ሃፋትም። ከመይ ነይሩ ኣነባብሮ ናይ ሰይድና መሓመድ ሰለላሁ ዐለይሂ ወሰለም? ጠብዓን እቶም ድኻታት ሰይድና መሓመድ ሰለላሁ ዐለይሂ ወሰለም ብዛዕባኦም ያኒ የብልዖም የስትዮም ነይሩ። ከምኡውን ሒዝዎም ይኸይድ እንዳ ሰብ፣ ከምኡ ኸዓ ሰደቃ ወዲ ሰደቃ ይህቦም። ወብጣዕሚ ኸዓኒ የሰብሮም ነይሩ፣ ሰብሪ ግበሩ ይብሎም ነይሩ። ከምኡ እንዳበለ ሰይድና መሓመድ ሰለላሁ ዐለይሂ ወሰለም ንድኻታት ንስኻትኩም ኢኹም ቀዳሞት ንጀና ትኣትዉ እንዳበለ የዳሳድሶም ነበረ። ኣማ ሃፋትም፣ ሃፍቲ፣ ክቡራት ሰማዕትና፣ ኒዕማ ካብ ረቢ ስብሓነሁ ወተዓላ እዩ። ከምቲ ዝቐደምና፣ እቲ ሃፍቲ ካብ ረቢ፣ እቲ ድኽነት ካብ ረቢ። ክቡር ጎታ ይብል፣ "ወነብሉኩም ብሸሪ ወልኸይሪ ፍትና።" ረቢ ስብሓነሁ ወተዓላ ንሱ እዩ ወሃባይ፣ ካልእ ሰብ በፍጹም ወይ ካልእ በፍጹም ኣይህብን እዩ። ንሱ እዩ ስብሓነሁ ወተዓላ ክእለት ዘለዎ ዝህብ። ስለዚ ክቡር ጎይታ ነቲ ገንዘብና ድህበና ዘሎ ኣብ ኢድና ተጠንቀቁ፣ ብጽቡቅ ጌርኩም ሓዝዎ፣ ጽቡቅ ጌርኩም ሓልውዎ፣ ኣብ ጽቡቅ ኣውዕልዎ ኢልና። ረቢ ይብል፣ "ወላ ትእቱ ሱፋሃአ ኣምዋለኩም ኣለቲ ጀዓለ ላሁ ለኩም ቅያማ ወርዙቁሁም ፊሃ ወክሱሁም ወቁሉ ለሁም ቀውለን ማዕሩፋ።" ወላ ትእቱ ሱፋሃአ ኣምዋለኩም፣ ያኒ እቲ ገንዘብ ረቢ ዝሃበካ ንዓሻ ሰፊህ ኣይትሃቦ፣ ምእንትን ስቕ ኢሉ ከየጥፍኦ፣ ኣብ ደይ ቦትኡ ምእንትን ከይገብሮ። ከምኡውን ክቡር ጎይታ ስብሓነ ወተዓላ ይብል፣ "ያ በኒ ኣደም ቀድ ኣንዘልና ዓለይኩም ሊባሰን ዩዋሪ ሰውኣቲኩም ወሪሻ ወሊባሱ ተቅዋ ዛሊከ ኸይር፣ ወሊባሱ ተቅዋ ዛሊከ ኸይር።" በኣር ረቢ ስብሓነ ወተዓላ ኩሉ ሽሻይ ርዝቂ ሂብና፣ ካብቲ ዓብዪ ሽሻይ ርዝቂ ዝሃበና ድማ ፍርሒ ረቢ ኣብ ልብና ምሕዳር። እወ። ክቡራት ሰማዕትና፣ ኣብ ግዜ ሰይድና መሓመድ ሰለላሁ ዐለይሂ ወሰለም ሃፋትም ነይሮም፣ ከም በዓል ኣቡበከር ወበዓል ዓብዱራሕማን እብን ዓውፍ ወሳዕድ ብን ኣቢ ወቃስ ወኣስዓድ ብን ዙራራ ወኣቢ ጠልሓ፣ እዚኣቶም ኩሎም ሃፋትም እዮም ነይሮም ብዘበን ሰይድና መሓመድ ሰለላሁ ዐለይሂ ወሰለም። እጂ እዞም ሃፋትም እዚኦም ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስኦም እናበሩ ነይሮም? ብዝተፈላለየ ዛንታታት ሕልፍ ሕልፍ እንዳበልና ክንዘክረልኩም ኢና። ሓደ ግዜ ሰይድና ኣቡበክር ረዲየላሁ ዐንሁ ወኣርዳሁ ምስ ሰይድና ዑመር ተባኢሶም። ሕጂ ሰይድና ኣቡበክር ንሶም እዮም ገገኛ ነይሮም። ተጣዒሶም ደድሕሪ ዑመር ከይዶም። ዑመር ከዓ ሓሪቑ፣ ሰይድና ዑመር ሓሪቖም ንገዝኦም ከይዶም። ኣብቲ ኣብ ደገ ምስ በጽሑ ነዚ ማዕጾ ገም ኣቢሎም ዓጽዮሞ ኣብ ገጽ ሰይድና ኣቡበክር ረዲየላሁ ዐንሁ ወኣርዳሁ። ሰይድና ኣቡበክር ብጣዕሚ ኮርዮም። ሰይድና ኣቡበክር፣ ክቡራት ሰማዕትና፣ ብጣዕሚ ኮርዮም ናብ ሰይድና ሙሓመድ ሰለላሁ ዐለይሂ ወሰለም ከይዶም። ሕጂ ሰይድና ሙሓመድ ዐለይሂ ሰላቱ ወሰላም ኮፍ ኢሎም ነይሮም። እዚ ዛንታ እዚ ኣቡ ዘር እዩ ዝነገረና ዘሎ። ሕጂ ኮፍ ምስ በሉ ኣቡበክር ይመጽእ። ዳሕራይ ሰይድና ሙሓመድ ይብሉ፣ ኣማ ሳሒብኩም ፈቀድ ጋመር፣ ያዕኒ ሓደ ነገር ረኺቡ ኣሎ። ንመን እዩ ዘረባ እዚ? ንኣቡበክር። ፈሰለመ፣ መን እዩ? ኣቡበክር። ሕራይ ኢሉ፣ ኣብ መንጎ ዑመር ኣብ መንጎይን ተሰሓሒብና፣ ምስሕሓብ ተራኺቡ እሞ ሳምሐኒ ኢለዮ፣ ረጊጽኒ ከይዱ፣ ኣብ ገዝኡ ኸዓ ማዕጾ ዓጺኒ። ከምዚ ኢሉ ሰይድና ኣቡበክር ንሰይድና ረሱልላሂ ሰለላሁ ዐለይሂ ወሰለም ይሓቶም። ይብሉ ሰይድና ኣቡበክር፣ ፈነድምቱ ፈሰኣልቱሁ ኣን የግፊረ ሊ ፈኣባ ዓለይ። ያዕኒ ኣነ ተጣዒሰ እየ እሞ ኣሳምሐኒ ኢለዮ፣ ኣብዩኒ ምስማሕ። ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ የግፊሩ ላሁ ለከ ያ ኣባ በክር፣ የግፊሩ ላሁ ለከ ያ ኣባ በክር፣ የግፊሩ ላሁ ለከ ያ ኣባ በክር ሰላሰን። ሕጂ ሰይድና ዑመር ነዲም፣ እቲ ኩራይ ምስ ዝሓለ፣ ኩራይ ምስ ከደ ጣዕሳ መጽእ። ረቢ ይብል ኣብ ክቡር ቁርኣኑ፣ ፈለማ ሰከተ ዐን ሙሳ ልገደቡ ኣኸዘ ልኣልዋሕ። ያኒ ሰይድና ሙሳ ሓሪቑ እንከሎ፣ እቲ ኣልዋሕ ናይ ዘረባ ናይ ረብል ዓለሚን ደርቢዎ። ኣይተፈለጦን ሰይድና ሙሳ ዓለይሂ ሰላም። ዳሕራይ እቲ ሕርቃን ምስ ከደ ዝሕል ምስ በሉ ሰይድና ሙሳ ከይዶም ነቲ መጽሓፍ ናይ ረቢ ስብሓነ ወተዓላ ኣልዒሎሞ። እሞ ሕጂ ኸዓ እቲ ሕርቃን ምስ ከደ ናይ ሰይድና ዑመር ጣዕሳ ተሰሚዕዎም ናብ ሰይድና መሓመድ ሰለላሁ ዐለይሂ ወሰለም መጺኦም። فأتى منزل أبي بكر فسأل، ثم أتى أبو بكر فقالوا لا. فقال: أثم أبو بكر؟ ያኒ ኣቡበክር ዘሎ ኣብ ገዝኡ መጺኡ ሰይድና ዑመር። እዋ። ዳሕራይ ጠብዓን ኣብ ሰይድና መሓመድ ምስ በጽሐ ቀኢልካ፣ فأتى النبي صلى الله عليه وسلم فسلم، فجعل وجه النبي صلى الله عليه وسلم يتمعر. ነቢ ዓለይሂ ሰላም ጽውግ ኢሎም ሪኦሞ ንዑመር። ጽውግ ኢሎም ሪኦሞ። حتى أشفق أبو بكر። እዚ ምጽዋግ እዚ ኣቡበክር ፈሪሖም። ከይረግምዎ ሰይድና መሓመድ ንዑመር። እወ። ፈፈሪሖም ሰይድና ኣቡበክር رحمة بعمر። ሕራይ ከይዶም ኣብ ቅድሚ ሰይድና መሓመድ ተንበርኪኾም ኢሎም፣ والله يا رسول الله كنت أنا أظلم። ረአየ ሰይድና ኣቡበክር ረሒም እዮም ነይሮም። ኣላህ፣ والله أنا كنت أظلم، والله أنا كنت أظلم። ኣነ እየ ጌገኛ፣ ኣነ እየ ጌገኛ። ያዕኒ በላእ ከይወርዶም ንሰይድና ዑመር። እዋ፣ እዚ እንታይ የረድኣና ክቡራት ሰማዕትና? ዓብዪ ደረጃ ከም ዘለዎም በዓል ሰይድና ኣቡበክር። ፈሰሚዖሞ ሰይድና መሓመድ ዘረባ፣ ወይሪኡ ኣለዉ ንሰይድና ዑመር። እንታይ ኢሎም? ረአ እንታይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ إن الله بعثني إليكم فقلتم كذبت، وقال أبو بكر صدق، وواساني بنفسه وماله، فهل أنتم تاركو لي صاحبي؟ فهل أنتم تاركو لي صاحبي؟ فما أوذي بعدها. ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ንሰሓባ ገኒሖሞም። ረቢ ስብሓነ ወተዓላ ብሓቂ ልኢኽኒ። ኩላትኩም ሓሲኻ ኢልኩምኒ፣ ኣቡበክር ሰደቕታ ኢልኒ። ወኣቡበክር ብገንዘቡን ብስውነቱን ዋሲኒ፣ ሓጊዝኒ፣ ምሳይ ደው ኢሉ። ንስኻትኩም ክትከልኡኑ ከለኹም መዓልቲ ሓሳዊ ክትብሉኒ ከለኹም መዓልቲ ኣቡበክር ደው ኢሉ ምሳይ ሓጊዝኒ። ትገድፍዎ ዲኹም? ትገድፉለይ ዲኹም ሳሒበይ ወላ ኣይትገድፎን? ላን ዓርኪ ክንብል ኣይንኽእልን ኢና። ሳሒብ ክበሃል እንከሎ ደረጃ ካብ ዕርክነት ንላዕሊ እዩ። እዋ። ወሰይድና መሓመድ ድማ ኢሎም፣ "ለው ኩንቱ ሙተኺዘን ኸሊለን ለተኸዝቱ ኣባ በክርን ኸሊላ ወላኪን ኣላህ እተኸዘኒ ኸሊላ።" ፈቲ ኩላ ከዓ እቲ ዝለዓለ መሓባ እዩ። ኢዘን ረበል ዓለሚን ስብሓነ ወተዓላ ዓብዪ ደረጃ ሂብዎም ንሰይድና ኣቡበክር ረዲየላሁ ዐንሁ ወኣርዳሁ በቲ ስርሖም ዝሰርሕዎ፣ በቲ እምነቶም፣ በቲ ገንዘብ ከዓ ደውፅዎም። ኣብዚ ንምንታይ ንሕና ኣምፂእናያ? ወዋሳኒ ብነፍሲሂ ወማሊሂ። ረአ። ሕጂ እቲ ሰብ ገንዘብ፣ እቲ ገንዘቦም ኣብ ሓቂ ክውዕልዎ እንከለዉ ደረጃኦም ዕንደ ኣላህ ስብሓነ ወተዓላ ሓፍ ይብል። ማዕረ ክሳዕ ክንዲዚ ደረጃ ኣሎ። ረአ፣ ሰይድና ኣቡበክር ወላ ይጋገ፣ ኣይትጋገዩ ንስኻትኩም። ንስኹም በሉ፣ የግፊሩ ላህ ሊኣቢ በክር። ሓደ ግዜ እውን ሰይድና ኣቡበክር ምስ ሰይድና ኣረቢዕ ረዲየላሁ ዐንሁ ወኣርዳሁ፣ ረቢዕ ብን ኣልሓሪስ ይመስለኒ፣ ተባኢሶም ብሰበብ መሬት። እዚኣ መሬተያ፣ እዚኣ መሬተያ፣ ንስኻ ማይ ንቐድም ስተ፣ ንስኻ ማይ ንቐድም ስተ፣ ተባኢሶም። ሕጂ ሰይድና ኣቡበክር ሓሪቖም ሕማቕ ዘረባ ተዛሪቦሞ ንረቢዕ፣ ሕማቕ ዘረባ ጸሪፎሞ። እወ፣ ይጋገ እዩ ወዲ ሰብ። ሸይጣን ክመጽእ እንከሎ፣ "إن الذين اتقوا إذا مسهم طائف من الشيطان تذكروا فإذا هم مبصرون።" ጌጋ ይርከብ እዩ፣ ክቡራት ሰማዕትና። ሕጂ ይብሎ ኣሎ ኣቡበክር፣ ምሉቕ ምስ በለቶ እታ ዘረባ፣ "ጸሪፈካ እየ፣ ከምታ ጸረፍኩኻ ጸረፈኒ።" መን እዩ ዝብል ከምዚ? ሰይድና ኣቡበክር። ንመን? ንረቢዕ። ኣነ ኣፈይ ሞሊቑኒ ጸሪፈካ ድየ? እወ። ንስኻ ድማ ከምታ ጸረፍኩኻ ትጽረፈኒ፣ ምእንቲ ናብ ኣዱንያ ሓደ ማዕረ ክንከውን፣ ካብ የውም ኣልቅያማ ትወስደኒ። ኣላህ። ክሳዕ ክንዲዚ ኢማን ወተቕዋ፣ ፍርሒ ረቢ ነይርዎ ሰይድና ኣቡበክር ረዲየላሁ ዐንሁ ወኣርዳ። ኣረቢዕ ከ እንታይ ገይሩ? ኣረቢዕ ብን ኣልሓርስ ረዲየላሁ ዐንሁ ወኣርዳ፣ ኣነ ኣይጸርፈካን ኢልዎ። ረቢ ደኣ ሳምሓካ እምበር ኣነስ ኣይጸርፈካን እየ። እወ። ጸርፈኒ ኢልካ ኣይትጸርፈንን፣ ወኢላ ከይደ ንሰይድና መሓመድ ክጠርዓልካ ኢሉ። ሕጂ ኢሉ ኣነ ኣይጸርፍን እየ ኢሉ ይኣቢ ሰይድና ረቢዕ። ዳሕራይ ሰይድና ኣቡበክር ሓሊቖም እንዳጎዩ ናበይ ይኸዱ? ናብ መስጊድ ንሰይድና መሓመድ ሰለላሁ ዐለይሂ ወሰለም ክዛረቡ። ዋ እቶም ሕብረተሰብ ናይ ረቢዕ ገሪምዎም እምቧ። يعني يغفر الله لأبي بكر، يعني يسبك ويستعدي عليك رسول الله። ሕማቕ ዘረባ ይዛረብ፣ መይሱ ድማ ቀዲሙ ጠርዓልካ። እንታይ እዚ? ኢልዎም፣ እስኩቱ፣ ኣቡበክር ማንም ሰብ ከይመስለኩም። ኣቡበክር ثاني اثنين إذ هما في الغار إذ يقول لصاحبه لا تحزن إن الله معنا። ኣቡበክር ቁርኣን ዝወረደሉ ሰብኣይ እዩ። ምስ ሰይድና መሓመድ ኣብ ሂጅራ ብጀካ ንሱ ካልእ ኣይከደን። ብገንዘቡን ብጉልበቱን ዝሓገዞ እዩ። ማንም ሰብ ከይመስለኩም። ሰይድና መሓመድ ይኹሪ ብሰንኪ ሰይድና ኣቡበክር ኣነ ድማ ጠፍእ። ሰይድና መሓመድ ድሕሪ ንዓይ ረጊሞምኒ እንታይ ክዓብሰለይ እዩ ዘረባኹም? ከምዚ ኢልዎም ረቢዕ፣ እታ ነገር ፈሊጥዋ፣ እንዳጎየ ደድሕሪ ሰይድና ኣቡበክር። ሰይድና ኣቡበክር ኮፍ ኢሎም ጸኒሖሞ፣ ዳሕራይ ኢልዎ፣ "يا ربيع، ما لك وأبي بكر؟" ይብሎም ሰይድና መሓመድ ዓለይሂ ሰላቱ ወሰላም። "يا رسول الله، كان بيني وبين أبي بكر كذا وكذا، فنال مني ولم أرد عليه، وقلت يغفر الله لأبي بكر." فقال النبي صلى الله عليه وسلم: "أجل، قل يغفر الله لأبي بكر، لا تردن على أبي بكر، قل يغفر الله لأبي بكر، يغفر الله لأبي بكر." እወ፣ ጽቡቕ ጌርካ ኣይትመልሰሎም ሰይድና ኣቡበክር፣ ኣይትመልሰሎም፣ እወ፣ ረቢ ሳምሓኩም ኢልካ ስቕ በል ኢሎም። እሞ ኸ ሰይድና ኣቡበክር እንታይ ክገብር ብልድ ኢሎም እንዳበኸየ ከይዱ ሰይድና ኣቡበክር። ኣላህ። እቲ ንብዓቶም ድማ ኣብ ቀረባ እዩ ነይሩ፣ በዓል ሰሓባ ረዲየላሁ ዐንሁ፣ በዓል ኣቡበክር ወዑመር። ኢሂ ፈበካ ኣቡበክር፣ ኢሂ ፈበካ ዑመር። ከምዚ ጥራይ ኢኻ ትርኢ። እቲ ልቦም ትርኩስ፣ እቲ ልቦም ቀልቦም ምስ ረበል ዓለሚን ስብሓነ ወተዓላ ምስ ኣኺራ እዩ ነይሩ። እቲ ንብዓቶም ስቕ ኢሉ እዩ ዘርጠብጠብ ዝብል ነይሩ። ኢልካ፣ فقام أبو بكر وذهب وهو يبكي። እንዳበኸየ ኣቡበክር ረዲየላሁ ዐንሁ ወኣርዳ ኸይዱ። እሞ ሎሚ ኸኣ ሰይድና መሓመድ ከምዚ ኢሎም ንሰይድና ኣቡበክር ዳፊዖምሉ። عن أبي هريرة رضي الله تعالى عنه قال: قال رسول الله صلى الله عليه وسلم: ما نفعني مال قط ما نفعني مال أبي بكر. ما نفعني مال قط ما نفعني مال. يعني ካብዚ ኩሉ ገንዘብ ዝመጻኒ ከም ገንዘብ ሰይድና ኣቡበክር ጠቐመኒ የለን ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም። ናም። እዚ እዩ ነይሩ ክቡራት ሰማዕትና ናይ ደረጃ ናይ ኣቡበክር ረዲየላሁ ዐንሁ ወኣርዳ። ጠብዓን ኣይንርስዕን ኢና ስትና ኸዲጃ ረዲየላሁ ዐንሁ ወኣርዳ እውን ክንደይ ብገንዘባ ሓጊዛቶም እያ ንሰይድና ሙሐመድ ሰለላሁ ዐለይሂ ወሰለም፣ ብገንዘባን ብጉልበታን ብሽመትናታን ብሕብረተሰባን ሓጊዛቶ እያ ንሰይድና ሙሐመድ ሰለላሁ ዐለይሂ ወሰለም። ከምኣ ደኣ መሰለ ሰበይቲ በፍጹም ኣይተረኸበን። ንሳ እያ ቀዳመይቲ ሰበይቲ ኣብ መላእ ኸልቂ ረቢ ስብሓነ ወተዓላ ዝኸለቖም። እሱ ኸኣ በቲ ጥዑም ጠባይ ናታን ምስ ሰብኣያ ትገብሮ ዝነበረት። ኦ ደቂ ኣንስትዮ፣ ፍለጣ እቲ ጥዑም ጠባይ ንሰብኡትክን ትገብርኦ ዓብዪ ደረጃ ንረቢ ስብሓነ ወተዓላ ከም ዝብርክን። ስትና ኸዲጃ ምስ ሰይድና መሓመድ እያ ከምዚ ገይራ ኢልክን ከምኡ ትበላ። ንምንታይ? ኩሉ ሰበይቲ ምስ ሰብኣያ እንተ ደኣ ሓጊዛቶ ንጸቡቕ ሰናይ ተግባር ክገብር ከምቲ ኣጅሪ ናይ ስትና ኸዲጃ ኣለዋ ክብለክን ይኽእል። እወ። ከምኡ እውን ሰይድና ኣቡበክር ረዲየላሁ ዐንሁ ወኣርዳሁ ምስ ሰይድና መሓመድ ሰለላሁ ዐለይሂ ወሰለም ኣብ ሂጅራ ተጓዒዞም ኢልናኩም። ወእዚ ጉዕዞ እዚ ከዓኒ ረቢ ስብሓነ ወተዓላ ኒዕማ ድሃቦም ንሰይድና ኣቡበክር። ሕጂ ኣብዚኣ ንእሽተይ ቅሳ ኣላ ምእንትን ከረድኣኩም። ሰይድና መሓመድ ንሰይድና ኣቡበክር ምስ በሎም ክትከይድ ኢኻ ምሳይ ኣብ ሂጅራ ኢልዎም፣ ክልተ ግመል ቀሪበ ኣለኹ። እወ፣ ምእንትን ኣብአን ተሰቒልና ብአን ጌርና ክንገይሽ። ፈኢሎሞ ሰይድና መሓመድ መርሓባ ቅበለካ እየ፣ ላኪን ብገንዘብ። እንታይ ገንዘብ ደኣኒ? ገንዘበይ ገንዘብካን ሓደ እንድዩ ይብሎም ሰይድና ኣቡበክር። ይብሎ ሰይድና መሓመድ ላ፣ እታ ግመል በታ ገንዘባ ንስኻ ዝኸፈልካያ ክኸፍለካ እየ። ሕጂ ኣብዚ ዑለማ ኢሎም ኣብቲ ከምዚ ይብሉ ሰይድና መሓመድ፣ ኣብዚ ድማ ብጀካ ብገንዘብ፣ ብገንዘበይ ተደይ ኮይኑ ኣይቅበለካን እየ ይብልዎ ኢሎም። ለኣን እቲ ሂጅራ ንገዛ ርእሱ ዒባዳ ስለ ዝኾነ፣ ሰይድና መሓመድ ሰለላሁ ዐለይሂ ወሰለም ኣብዛ ዒባዳ እዚኣ ብጀካ ንነፍሶም ብኩሉ ረቢ ዝሃቦም ብጉልበቶም ብገንዘቦም ተደይኮነ ብካልእ ከእትውሉ ኣይደለዩን። ያኒ እዚኣ ዒባዳ ድያ? እወ። ኣነ ብገንዘበይ በቲ ረቢ ዝሃበኒ ብክእለተይ እየ ክኣትዋ ኩላ፣ ለኣን እታ ሂጅራ ንገዛ ርእሳ ዒባዳ ስለ ዝኾነት ማንም ሰብ ከእትወላ ኣይደልን እየ ኢሎም። ከምዚ ኢሎም ዑለማ ፈሲሮም ንብለኩም። ከምኡ እውን ሰይድና መሓመድ ዓለይሂ ሰላም ነቶም ሃፋትም ናይ ሰሓባ የኽብሮም ይፈትዎም ነይሮም ዓለይሂ ሰላቱ ወሰላም፣ ወከዓኒ ይዛይርዎም ከዓ ነይሮም። ወቲ ሃፍቲ ናይ ሰሓባ ዝተፈላለየ ሃፍቲ እዩ ነይሩ። ገሊኦም ጃርዲን ወዲ ጃርዲን ነይርዎም፣ ገሊኦም ኣባጊዕ፣ ኣግማል ወዘተ ነይርዎም፣ ገሊኦም ከዓ ወርቅታት፣ ዲናራት ነይርዎም። መብዛሕቶም እቶም ሃፋትም ነጋዱ እዮም ነይሮም። እዋ፣ ነጋዱ ነይሮም፣ ሓረስቶ ከዓ ነይሮም። عن أنس بن مالك رضي الله تعالى عنه قال: كان أبو طلحة أكثر الأنصار بالمدينة مالا من نخل، وكان أحب أمواله إليه بيرحاء، وكانت مستقبلة المسجد، وكان رسول الله صلى الله عليه وسلم يدخلها ويشرب من ماء فيها طيب. قال أنس: فلما نزلت هذه الآية: لن تنالوا البر حتى تنفقوا مما تحبون، قال أبو طلحة إلى رسول الله صلى الله عليه وسلم فقال: يا رسول الله. قام أبو طلحة إلى رسول الله صلى الله عليه وسلم فقال: يا رسول الله، إن الله تبارك وتعالى يقول: لن تنالوا البر حتى تنفقوا مما تحبون، وإن أحب أموالي إلي بيرحاء، وإنها صدقة لله أرجو برها وذخرها عند الله، فضعها يا رسول الله حيث أراك الله. لا إله إلا الله. فقال رسول الله صلى الله عليه وسلم: بخ، مال رابح، مال رابح، وقد سمعت ما قلت، وإني أرى أن تجعلها في الأقربين. فقال أبو طلحة: أفعل يا رسول الله. فقسمها أبو طلحة في أقاربه وبني عمه، وكان منهم حسان وأبي بن كعب. نعم. ያ ሰላም። ያ ጀማዓ፣ እንታይ እየ ክብለኩም? ወላሂ ከም ጂል ሰሓባ ኣይርከብን እዩ ክብለኩም እኽእል። ተመልከቱ፣ ሰይድና ኣቡ ጠልሓ ዓብዪ ዝኾነ ጃርዲን ኣብ ቅድሚ ቅብላ ናይ መስጊድ ሰይድና መሓመድ ሰለላሁ ዐለይሂ ወሰለም ነይርዎም። እዚ ጃርዲን እዚ ተምሪ ዘሎ፣ ኸይራት ዘሎ፣ ማይ ዘሎ ነይርዎ። ሓታ ሰይድና መሓመድ ሰለላሁ ዐለይሂ ወሰለም ከይዶም ካብዚ ጃርዲን እዚ ጥዑም ማይ ይሰትዩ ነይሮም። ሕጂ ሰይድና ኣቡ ጠልሓ በዓል ኢማን እንድዩ። እንታይ ሰሚዑ? ረቢ ይብል፣ "ለን ተናሉ ልቢረ ሓታ ቱንፊቁ ሚማ ቱሕቡን ወማ ቱንፊቁ ሚን ሸይእን ፈኢነ ላሃ ብሂ ዓሊም። ለን ተናሉ ልቢረ ሓታ ቱንፊቁ ሚማ ቱሕቡን።" ያዕኒ ኣብቲ ላዕላይ ደረጃ ናይ ብር ደረጃ ልዕል ዝበለ፣ ኣብቲ ዓብዪ ዝኾነ ብዙሕ ኣጅሪ ዘለዎ ናብ ረቢ ብሓቂ ዘቕርበካ ኣልብር። ለን ተናሉ ልቢረ፣ ያዕኒ ኣይትበጽሕዎን ኢኹም ብሰደቃ ኢላ እታ ትፈትዋ ክተውፅኡ እንከለኹም። ትፈትዎ ገንዘብ ደስ እንዳበለካ ተውፅኦ ሰደቃ ቅቡል ይኸውን። ኣማ ክዳን ተኸዲንካዮ ንእሽተይ ቀዳድ ኣለታ፣ እዚኣ ሰደቃ ትኹን ትብል። እሂ ብልዒ ድማ ክባላሸው ስለ ዝደለየ እስከ ሰደቃ ሃብዎ ትብል። ላ፣ ላ። እዚ ለን ተናሉ ልቢረ ሚማ ትሕቡን፣ በቲ ትፈትዎ ስኻ ትኾነ ተውፅኦ የለኻን፣ እዚ ትፈትዎ ይኾንካን። ስለዚ ኣረገ ሰደቃ ትህብ ኣለኻ። እወ ኣጅሪ ኣለካ፣ ካብ ምጉሓፍ ሰደቃ ሓይሽ። እቲ ብልዒ ድማ ከይባላሸው እስከ ሰደቃ ይኹን ኢልካ ድማ ትህቦ ኣለኻ። ኣማ ብሓድሹ ሰደቃ ክትብል ከለኻ እዚ እዩ እምበኣረይ፣ እንዳፈተኻዮ እንዳደለኻዮ ሰደቃ ዝበሃል እዚ እዩ። እወ። ሕጂ ሰይድና ኣቡ ጠልሓ ዓብዪ ጃርዲን ነይርዎ። እዛ ኣያ እዚኣ ምስ ሰምዐ ናብ ሰይድና መሓመድ ይመጽእ። ያ ረሱላላህ፣ ረቢ ስብሓነ ወተዓላ ኣብ ክቡር ቁርኣኑ ይብል፣ "ለን ተናሉ ልቢረ ሓታ ቱንፊቁ ሚማ ቱሕቡን ወኢነ ኣሓበ ኣምዋሊ ኢለያ።" እቲ ዝበለጸ ገንዘብ ናተይ በይሩሓ፣ እዚ ጃርዲን እዚ ትርእይዎ ዘለኹም፣ ካብኡ ማይ ዝሰተኹም፣ እወ፣ እዚ ሊላሂ ተዓላ ኢለ ሰደቃ ሂበ ኣለኹ። ኣብቲ ደስ ዝበለኩም፣ ኣብቲ ጽቡቕ ረቢ ዘርኣየኩም ሓሳባት ኣብኡ ግበርዋ ይብሎም ሰይድና ኣቡ ጠልሓ። ቢላሂ ኤሽ ረኣየኩም? እዚ ሲ እንታይ ክትብልዎ ኢኹም? እሞ ገንዘብ ጸወታ ኣይኮነን፣ ጃርዲን እዚ። ያዕኒ በቲ እዋን እቲ እንድሕር ደኣ ሸይጥዋ ሰይድና ኣቡ ጠልሓ ኣሽሓት ዝኾነ ደናኒር ክተምጻሉ እያ። ጸወታ ኣይኮነን። ከም ሕጂ ሓደ ምጽእ ኢሉ ፋብሪካ፣ ዝበለጸ ፋብሪካ ህልዎ። እወ፣ ሕጂ እዚ ፋብሪካ እዚ ፊ ሰቢልላህ ገይረዮ ኣለኹ፣ ዋቅፍ ዝብል ኣሎ ዶ ኣብ ዘበን እዚ? ኣለዉ፣ ኣልሓምዱሊላህ። ውሑዳት እዮም፣ ግን ኣለዉ። እወ፣ የለውን ኣይብልን፣ ላኪን ውሑዳት እዮም። ብዘበን ሰሓባ ብዙሓት ነይሮም። والسابقون السابقون أولئك المقربون في جنات النعيم። ድሕራ ክቡር ጎይታ እንታይ ኢሉ? ثلة من الأولين وقليل من الآخرين። ሱላ ብዘበን ሰይድና መሓመድ ሱላ ነይሮም እቶም ሳቢቂን። ሕጂ ሰይድና ኣቡ ጠልሓ ከምዚ ገይሮም፣ ንሰይድና መሓመድ ምስ በልዎ፣ ሰይድና መሓመድ እንታይ ኢሎም? በኺን በኽ፣ በኺን በኽ እንታይ ማለት እዩ? ማለት ከምዚ ንሕና እንድሕር ደኣ ሓደ ነገር ኣሐጒስና ማሻ ኣላህ ንብል፣ ኣየሰይ፣ ኣሰይ፣ ኣሰይ፣ ኣሰይ ምሽ ትብል። እዚ ኸዓ ማዕና በኺን በኽ ይብሉ ሰይድና መሓመድ። ማዕናቱ ጥዑም ዘረባ ኣስሚዕካኒ፣ ጥዑም ዘረባ ኣስሚዕካኒ፣ ኣሰይ፣ ኣሰይ ማለት እዩ። ذلك مال رابح፣ ذلك مال رابح። እዚ ገንዘብ እዚ ጥጡሕ ገንዘብ እዩ። እዚ ገንዘብ እዚ ብሩኽ ገንዘብ እዩ። እዚ ገንዘብ እዚ ዝኸስብ ገንዘብ እዩ ኢሎም ሰይድና መሓመድ። ወብልፍዕል ክቡራት ሰማዕትና፣ ሰደቃ ተውፂእካዮ ፊ ሰቢልላህ ኻስር ከይመስለካ። ወላሂ ደይትኸስር። ኣብ ኣዱንያ ኣይትኸስርን ኢኻ። ሰደቃ ሊላህ ኣውፂእካሲ ክትደኪ ሓሶት እዩ። ኣነሲ ሰደቃ ኣውፂኤ ደኽየ ዝበለ ወላሂ ተጋጊኻ ንብሎ። ነዓም፣ ረቢ ስብሓነ ወተዓላ ወማ ቱንፊቁ ምን ሸይእን ፈሁወ ዩኽሊፉህ ወሁወ ኸይሩ ራዚቂን። ካብኡ ዝበልፅ ረቢ ስብሓነ ወተዓላ ይህበካ። ነግረኩም እየ፣ ፋስል ክንምለስ ኢና። በዓል ገሊኦም ሃፋትም ኣብዚ ዘለናዮ ግዜ ሰደቃ ሊላሂ ተዓላ ኣውፂኦም ኩሉ ገንዘቦም እንታይ ከም ዝረኽቡ ክነግረኩም ኢና። ኣርሒቕኩም ኣይትኺዱ። ፋስል ምለሰኩም ኢና እንሻኣላህ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ሰላም ዓለይኩም። ተመሊስናኩም ኣለና። ሓደ ሃብታም፣ ዓዚም ዝኾነ ሃብቲ ዘለዎ፣ ክሳዕ 800 ሚልዮን ዝኸውን ገንዘብ ፊ ሰቢልላህ የውፅኦ ነይሩ። 800 ሚልዮን። ሕጂ እዚ ገንዘብ እዚ ምእንቲ ንደቁ ኣብ ፋሕብትን ከየእትዎም መቒልዎ ብህይወቱ እንከሎ፣ ጥራይ ንዕኡ 20 ካብ ሚእቲ ገዲፉ። ገሊኦም ከኣብሉ ወላ ሓንቲ ንዕኡ ገደፈን፣ ብጀካ እተን ፋብሪካታት ናቱ። እቲ ኢልካ ስፍር ምስ ተመለሰ ዚሮ ተመሊሱ፣ ኣብ ንግድ እንደገና ኣትዩ፣ ኣብ 2 ዓመት ሃፍቲ ናቱ ዳርጋ ካብ 800 ሚልዮን ክሳዕ ሚልያር ሪያል ስዑዲ ዝበጽሕ መሊስዎ ንብለኩም። ርአ ኢሎም እቶም ሙደራእ ናቱ፣ እዚ ገንዘብ እዚ ኣብ 2 ዓመት መሊስና ኢሎም። ኣላህ፣ صدق الله العظيم። وما أنفقتم من شيء فهو يخلفه وهو خير الرازقين። ኣብዚ ድማ ሰይድና መሓመድ ንኣቢ ጣልሓ ኢሎሞ፣ ذاك مال رابح، ذاك مال رابح። ኣበደን ሰደቃ ለብጻካያ ትጠቕመካ እምበረይ ኣይትጎድኣካን እያ። ኣብ ኣዱንያ ትጠቕመካ፣ ገንዘብካ በዝሕ፣ ጥዕናኻ ይተርር፣ ዓፍያ ረቢ ህበካ፣ ካብ ክንደይ በላእ ረቢ ስብሓን ወተዓላ ይከላኸለልካ። የውም ኣልቅያማ ድማ ፈላ ኸውፉን ዓለይህም ወላ ሁም የሕዘኑን፣ ካብዚኣቶም ትኸውን ማለት እዩ። እዚ ሓደ እቲ ለበዋታት ናይ ሰይድና መሓመድ ንሃፋትም። እቶም ሃፋትም መጺኦም ንሰይድና መሓመድ ዓለይሂ ሰላቱ ወሰላም የማኽርዎ። ሰይድና መሓመድ ድማ ኣብቶም ሰብኩም፣ ቤተሰብኩም ዝኾኑ ንዖም ገሮም። ገሊኦም ኣለዉ ኣሕዋትና ሃፋትም፣ እወ ሰደቃ የውፅኡ፣ ሰናይ ተግባር ይገብሩ፣ ላኪን ቤተሰቦም ይርስዑ። ነዚኣቶም ኣሕዋተይ ይብሎም፣ ጀዛኩም ላ ኸይር፣ እቲ ኸይር ምግባርኩም፣ ላኪን ቤተሰብኩም ኣይትረስዑ። ሓፍትኻ ድሕር ደኣ ታዕባን ተልያ፣ ድኻ ተልያ፣ ብሓፍትኻ ጀምር። ሓውኻ ድሕር ድኹም ብኣሕዋትካ ጀምር። ኣሕዋትካ ሃፋትም ክኾኑ ኣለዎም፣ ንስኻ ሃፍታም ተኾይንካ። ኣሕዋትካ ክስእኑ የብሎምን፣ ንስኻ ረቢ እንተ ደኣ ሂብካ። ኣማ ንስኻ ጸጊብካ ኣሕዋትካ ክጠምዩ ከለዉ እሞ ንዕኦም ረጊጽካ ንኻልእ ማልእ ክትህብ ጌጋ እዩ። ስለዚ እቲ ሰደቃ ቤተሰብካ ክልተ ኣጅሪ ኣለካ፣ ሰደቃ ወሲላ። በቲ ሲለተ ረሒሚ በቲ ከዓ ሰደቃ እዩ። ንቐፅል ትሕዝቶና ምስ ሃፋትም ኢልካ፣ ويزورهم صلى الله عليه وسلم في المرض ويحثهم على الوصية بأقل من الثلث። እንታይ ማለት እዩ ዘረባ እዚ? ሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም ንሳዕድ ብን ኣቢ ወቃስ ዛይሮሞ፣ ወብጣዕሚ ብርቱዕ ሕማም ሓሚሙ ነይሩ። ሕጂ ሰይድና ሳዕድ ብን ኣቢ ወቃስ ይብሎም፣ ያ ረሱላላህ፣ ትርእየኒ ኣለኹም ሕማም ኣብ እንታይ ደረጃ በፂሐ ከም ዘለኹ፣ እሞ ኣነ ከዓ ዝወርሰኒ ሰብ የብለይን ብጀካ ሓንቲ ጓል። ሕጂ እዚ ገንዘበይሲ፣ ክልተ ሲሶ ካብ ገንዘበይ ሰደቃ ተውፃእክዎሲ እንታይ ይመስለኩም? ላ ኢሎሞ ሰይድና መሓመድ፣ ላ ኢሎሞ። ዳሕራይ ኢልዎም፣ እምበኣር ፍርቂ ገንዘበይ ሰደቃ ከውፅኦ፣ ፍርቂ ከዓ ነታ ቆልዓ ማለት እዩ። ላ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ኢልዎም፣ እምበኣር ሓደ ሲሶ፣ ሓደ ሲሶ ከውፅእ ሰደቃ ንዓይ ክጠቕመኒ የውም ኣልቅያማ። እንታይ ኢሎሞ ሰይድና መሓመድ? الثلث يا سعد والثلث كثير። እወ፣ ሓደ ሲሶ፣ ሓደ ሲሶ ንገዛ ርእሱ ብዙሕ እዩ ኢሎሞ። ሕራይ ኢሎም፣ ቤተሰብካ ሃፋትም ክትገድፎም ይሓይሽ፣ ይበልፅ ካብ ድኻታት ንሰብ ሃቡና፣ ዛይድ ናግስ ንምባል ትኸቡልና ካብ ዝብሉ ንሰብ ዝልምኑ ሃፋትም ክትገድፎም ይበልፅ በልዎ ሰይድና መሓመድ ሰለላሁ ዐለይሂ ወሰለም። ኣየ፣ ኣየ እስልምና ክጥዕም፣ ኣየ እቲ እስልምናና ክፅብቕ፣ እስልምናና ያ ጀማዓት ኣልኸይር ክበርኽ። ረአ ኢልካ ንቤተሰብካ ከይተጥሚ፣ ቤተሰብካ ብኦም ጀምር፣ ንቤተሰብካ ኣሐጉስ፣ ንቤተሰብካ ኣፅግብ። እወ፣ ሰደቃ ክትህብ ተኾንካ ካብ ገንዘብካ ክልተ ሲሶ ንቤተሰብካ፣ ሓደ ሲሶ ተፈቒድካ ኣሎ። እወ፣ ሃፋትም ንክትገድፎም ብዝያዳ በልፅ። ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ንሰይድና ሳዕድ ብን ኣቢ ወቃስ፣ መኺሮሞ ንብለኩም። እወ፣ ከምዚ ገይሮም ንሰይድና ሳዕድ ብን ኣቢ ወቃስ መኺሮሞ። ክንደይ ድማ ኣሕዋትና ረቢ የህድዮም፣ ረቢ ብዙሕ ገንዘብ ሂብዎም ከሎ ንሰበይቱ የጥሚ፣ ንደቁ የጥሚ፣ ንኣሽንኳይዶ ንሓፍቱ ንሓዉ፣ ነዞም ምስኡ ዘለዉ ከማን ከምቲ ግቡእ ኣይህቦምን። እዚ ከዓ እንታይ እዩ? ጠማዕ። እዚ ጠማዕ እዩ። ብኹል ንነፍስኻ ኣፅጊብካ፣ ንቤተሰብካ እንተይተፅግብካ ሲ፣ እቲ ገንዘብ ሲ እንታይ ዋግኡ? እዚ ሕጂ ሙሲባ እዩ። እቲ ብኹል ሕማም እዩ። ነዚ ሕማም ድማ ፈውሲ የድልዮ። ነፍስኻ እንዳፀቐጥካ፣ ነፍስኻ እንዳልመድካያ፣ ንሰደቃ ንምሃብ እናበልካ፣ ወላ ሓደ መዓልቲ ክስምዓካ እዩ፣ ካልኣ ክስምዓካ እዩ፣ ካልኣ ካብ ሳልሳይ ራብዓይ ከብለካ እዩ፣ ክገድፈካ እዩ። ስለዚ፣ ነዚኣቶም ገንዘብ ጠሚዖም ከምዚ ገይሮም ሒዞሞ፣ ዝካየዱ፣ ከም ዝሞቱ ለበዋ ንህቦም። ክትሞቱ ኢኹም፣ ገዲፍኩሞ ክትከዱ ኢኹም። እንታይ ክዓብሰልኩም እዩ? ሓደ ግዜ ኣብ ትምህርቲ ደውራ እንዳሃበና ከሎ ሓደ ይብል፣ ሓደ ዓርኩ፣ ስብሓንላህ፣ 2 ሚልያር ሪያል ስዑዲ ነይርዎ። ክንደይ? 2 ሚልያር፣ ያዕኒ 2,000 ሚልዮን ነይርዎ። ሕጂ ብሎ ነይሩ፣ ያ ኣኺ፣ ስኻ 2,000 ሚልዮን ኣለካ ኣብ ባንኪ፣ ንምንታይ ሲ 1 ሚልያር ንዓኻን ንቤተሰብካን ትበልዖ፣ 1 ሚልያር ድማ ሰደቃ ሊላህ ይጠቕመካ ምስ ሞትካ ኢልዎ ይብሎ። ሕጂ እቲ እንታይ ይብል? ሕራይ እንሻኣላህ፣ ሕራይ እንሻኣላህ፣ ሕራይ እንሻኣላህ። ብኸምዚ ብሕራይ እቲ ግዜ ኣሕሊፍዎ። እቲ ሓደ ግዜ ካብ ሓደ ዓዲ ናብ ሓደ ዓዲ ክገይሽ ክብል፣ ኣብ መንገዲ ደው ኢሉ ገለ ክዕዲ ክብል ጽርግያ ሓሊፉ። ጽርግያ ክሓልፍ ክብል ሓንቲ ማኪና መጽያ ገው ኣቢላቶ ብኣ ገይሩ ሞይቱ። እተን 2 ሚልያር ከበይ ከይደን? ወረሳ በሊዖሞ። ኤይ ወላህ፣ ወረሳ በሊዖሞ። ደቅኻ፣ ሰበይትኻ ኣቢላ። ንምንታይ ሲ ሰበይትኻን ደቅኻን ይምነዩ ንክትመውት ንስኻ፣ ገንዘብካ ንክበልዕዎ። ንምንታይ ኣብ ደረጃ እዚ ተብፅሖም? ረቢ ገንዘብ ሂብካ ከሎ ተናዓም ያ ኣኺ፣ ፅቡቕ ብላዕ፣ ፅቡቕ ስተ፣ ፅቡቕ ተኸደን፣ ንሰበይትኻ ኣመትዓያ፣ ፅቡቕ ክደና፣ ኣብ ፅቡቕ ቦታ ገዛ ዓድግ፣ ተመትዓሉ እቲ ገንዘብ። ዳሕራይ ድማ ንነብስኻ ድማ ኣይትረስዕ። ሰሒሕ ይብል ረቢ፣ ወላ ተንሰ ነሲበከ ምን ኣዱንያ፣ ላኪን እቲ ሓቂ ገንዘብ ንኣኺራ ዝስደድካ እዩ፣ ዝፀንሓካ እዩ የውም ኣልቅያማ። ኣኺራ ዝሰደድካዮ። ኣማ እቲ ኣብ ባንኪ ጌርካ ኣቐሚጥካዮ፣ ከምዚ ጌርካ በስናንካ ብግራን ዝሓዝካዮ ኣይጠቕመካን እዩ፣ ትመውት ኢኻ። ስለዚ ወዚኣ ሕሰቡላ ክቡራት ሰማዕትና። እወ። ካልእ ድማ ሓደ ከዓ ኣሸኽ ሳዓድ፣ መን እዩ ኸታ? ሸኽ ሳዓድ ኣሸትሪ ዘይኮነስ ካልእ ዓልም ሂበና ነይሩ ደርሲ ኣብ መስጊድ። ሕጂ ሓደ ካብቶም ሃፋትም ጎረባብቲ እዩ ነይሩ፣ ሃፍታም እዩ ይብሎ። ሸኽ ሳዓድ እዩ ዝብሎ፣ ያ ኣኺ ንስኻ ሃፍታም ኢኻ፣ ሰደቃ ኣውፅእ፣ ሰደቃ ኣውፅእ፣ ገና ገለ ሞት ከይመፀካ ከሎ ገለ ነብስኻ ገለ ግበር። ያኒ ሃፍታም እዩ፣ በዓል መላይን ሃፍታም። ሕጂ ከምኡ እንዳበሎ እንከሎ ስብሓንላህ ፈጅኣ ሰብኣይ ይመውት። ምስ ሞተ ሸኽ ሳዓድ ኣብቲ ናይ ውርሻ ነገር እቶም ቆልዑት ደቁ ናይ ሰብኣይ እዚ ይብሎም፣ ያ ጀማዓ ኣነ ነቦኹም ይላበዎ ነይረ፣ ሰደቃ ኣውፅእ፣ ሰደቃ ኣውፅእ ይብሎ ነይረ። እሱ ከዓ ንያ ነይርዎ ከውፅእ፣ ላኪን ሞት ቀዲምዎ። ሕጂ ኤች ረኣየኩም ተውፅኡ ይብሎም። ሕጂ ንሳቶም ይብሎም፣ ኣቦናሲ ብህይወቱ እኳ ነብሱ ደይውፅአስ ንሕና ክነውፅእ ኣይነውፅእን ኢና። እተን ገንዘብና ረቢ ዝሃበና ብውራሻ ሃቡና ኢሎሞ። ኣይ፣ ኣይ ወላህ። ውላዱ ርኢኻ፣ እቶም ሕብረተሰቡ ሕማቕ እዩ ገንዘብ። ኣብ ኣዱንያ ከለኻ ንስኻ ነቲ ገንዘብ እንዳመለካዮ ከለኻ ካብ ኢድካ ምስ ወፀ እንታይ ክዓብሰልካ እዩ? ስለዚ ያ በዓል ገንዘብ ኣይትረስዕ ነብስኻ፣ መሳጊድ ኣስርሕ፣ ዒላታት ኩዓት፣ መሳኪን ኣብልዕ። ቀድም ንነፍሰክ። እቲ ሃፍቲ እዩ እኮ እዩ። ንገዛእ ርእሱ እዚ ሃፍቲ እዚ ሒዝካዮ ተኸይድካ ሃፍቲ እዩ ንዓኻ ኣብ ኣኺራ። ዳሕራይ ንምንታይ እቲ ራሕማ ኣብ ኢድካ እንከሎ ንምንታይ ንስኻ እዚ ራሕማ እዚ ኣብ ኢድ ደቅኻ ትገብሮ? ንሳቶም ክርሕሙልካ ምስ ሞትካ፣ ንሳቶም ክርሕሙልካ ንስኻ ምስ ሞትካ። ስለዚ ሓደ ሰብ መዓዝ ከም ዝመሃሙት ስለ ዘይፈልጥ እዚ ነገር እዚ ብጣዕሚ ኣገዳሲ ነገር እዩ። እዋ። ፈሰይድና መሓመድ ዓለይሂ ሰላቱ ሰላም ንበዓል ኣማ ሰሓባ ኣሽንኳይ ዶ ክጥምዑሉ ኩሉ ገንዘቦም ከማነ ፊ ሰቢልላህ ክሰድዎ ኣይጸልኡን። ይካትዖም ነይሩ ሰይድና መሓመድ ዓለይሂ ሰላቱ ሰላም። ፍርቂ ዶ ክንገድፍ? ላ። እሞ ክልተ ሲሶ ክንገድፍ? ላ። ሓደ ሲሶ ጥራይ ኢኹም ትገድፉ ኢሎም ሰይድና መሓመድ ከምዚ ገይሮም ይብልዎም ነይሮም ይብለኩም። ሓደ ድማ ካብቲ ኣነባብርኦም ሰይድና መሓመድ ምስ ሃፋትም ሓደ ሰብኣይ ይመጾም። ኣኑዕማን እብን በሽር እተባሃለ። እሱ ኸዓ እዚ ሰብ እዚ ሃድያ ይህብ ንሓደ ውላዱ። ሕጂ ሰበይቶም ትብሎ፣ እዚ ሃድያ ንወደይ ጥራይ ሂብካዮ ዘለኻሲ፣ ኣነስ ኣይቅበለካን እየ፣ ሰይድና መሓመድ ሰለላሁ ዐለይሂ ወሰለም ከይመስከሩሉ፣ ንስራሕካ እዚ ክምስክሩሉ ከፍቅድዎ ኣለዉ ሰይድና መሓመድ ሰለላሁ ዐለይሂ ወሰለም። ፈሰብኣይ ይኸይድ ናብ ሰይድና መሓመድ ዓለይሂ ሰላቱ ሰላም ይብሎም፣ ሰበይተይ ከምዚ ኢላትኒ መፅአኩም። ዳሕራ ሰይድና መሓመድ ዓለይሂ ሰላቱ ሰላም ይብልዎ፣ ኣለካ ውላድ ብጀካዚ ድሃብካዮ ሃድያ? እወ ኣለኒ። እሞ ንኩሎም ሂብካዮም ዲኻ ኣይሃብካዮምን? ኣይ ኣይሃብክዎምን። ኣይሃብካዮም ንኩሎም? ኣይሃብክዎምን። እሞ ኩላቶም ከ ሰናይ ተግባር ክገብሩልካ፣ ከጣይዑኻ፣ ብር ወኢሕሳን ክገብሩልካ ደስ ይብለካ ዶ? እወ። እምበኣር ንኩሎም ሃብ፣ ወይ ድማ እዚ ዙር እዩ፣ ንዓይ ከ ኣብ ሸሃደት ዙር ኣይተእትወኒ። እተቁላህ ወዕዲሉ በይነ ኣውላዲኩም። እምበኣር ክትህብ ከለኻ ንኹሎም ደቅኻ ውላድካ ሃብ፣ ንሓደ ፈሊኻ ጥራይ ኣይትሃብ። ከምዚ ገይሮም ሰይድና መሓመድ ፍትሒ ወዓድል ይምህርዎም ነይሮም ነቶም ሃፋትም። ንሓደ ወድኻ ጥራይ ማኪና ዓዲግካ ንኻልእ መካይን ክትገድፍ ከለኻ፣ ክትህብ ክተብል ከለኻ፣ እዚ ሓደ ሙንከር እዩ። ኢላ ነቲ ማኪና ትዕድገሉ ኣገዳሲ ኮይንዎ፣ ብኣውቶቡስ ትዒቡ፣ መንገዲ ርሒቕዎ፣ ሓደ ምኽኒት ተደኣ ሃልዩ ተኮይኑ ፅቡቕ። ብደይ ምኽኒት ግን፣ ብደይ ምኽኒት ሓደ ፈሊኻ ንሓደ ክትህብ፣ እዚ ዙልሚ እዩ። ሓቂ ፍትሒ ኣይኮነን። ከምዚ ገይሮም ሰይድና መሓመድ ነቶም ሃፋትም ይምህርዎም ነይሮም ተዓድል። ከምኡ እውን ኣብ ስራሕካ፣ ከምኡ እውን ኣብ ትሕተኻ ዘለዉ ሸቃሎ፣ ኣብ ትሕተኻ ዘለዉ ሰራሕተኛታት፣ ክትህብ እንከለኻ ብዓድል ክትህብ ኣለካ፣ ብፍትሒ ክትህብ ኣለካ፣ ብዙልሚ ክትህብ የብልካን። እዋ። ናም። اتقوا الله واعدلوا بين أولادكم ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ሓዲስ ዝኾነ፣ ዓዚም ዝኾነ ሓዲስ ድማ ይብሉ ሰይድና መሓመድ፣ أيكم مال وارثه أحب إليه من ماله؟ قالوا يا رسول الله ما منا أحد إلا ماله أحب إليه من مال وارثه. قال فإن ماله ما قدم ومال وارثه ما أخر. فإن ماله ما قدم ومال وارثه ما أخر. ተረዲእኩማ? ሰይድና መሓመድ ዓለይሂ ሰላቱ ሰላም ይሓቶም፣ ኦ ኣንቶም ገለ ሰባት፣ ገንዘብኩም ዶ ደስ ይብለኩም ትፈትውዎ ብዝያዳ ወይስ ገንዘብ እቶም ወረስቲ ናትኩም? ኣይናይ ገንዘብ ልስኩም? ገንዘብና እምበረይ ደስ ይብለና ወንፈትዎ ካብ ገንዘብ ናይ ወረስትና። እምበኣር ይብሎም ሰይድና መሓመድ ዓለይሂ ሰላም፣ ገንዘብኩም ሒዝኩሞ ድኸድኩም ንየውም ኣልቅያማ እዩ። ዝገደፍኩሞ ድማ ገንዘብ ናይቲ ወረስቲ እዩ። እዚ ከዓ ያዕኒ፣ ንነፍስኹም ሲ የውም ኣልቅያማ ኣሕሪፉ፣ ነፍስኹም ሲ የውም ኣልቅያማ ኸይር ቀድሙ ማለት እዩ። እዋ ክቡራት ሰማዕትና፣ ነዊሑ ብዛዕባ ናይ ሃፋትም ሰይድና መሓመድ ሰለላሁ ዐለይሂ ወሰለም ነቶም ሃፋትም ብጣዕሚ ያዕኒ፣ ይንእዶም፣ ይሕግዞም፣ ይመኽርዎም እዮም ነይሮም ዓለይሂ ሰላቱ ወሰላም። እቲ ሃፍቲ ኒዕማ እዩ ምን ኣላህ ስብሓነ ወተዓላ። ኣብቲ ቅኑዕ መንገዲ ክኸውን ኣለዎ። ሓደ ግዜ እባ፣ ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ እወ፣ ሰሓባ ንሰይድና መሓመድ ክጠርዕሎም መፂኦም፣ ያ ረሱላላህ፣ ذهب أهل الدثور بالأجور። ذهب أهل الدثور ያዕኒ ሰብ ገንዘብ፣ بالأجور ብኣጅርን ብሓሰናትን፣ يصلون كما نصلي ويتصدقون بفضول أموالهم። ንሕና ከይ ሰደቃ ከይነውፅእ ገንዘብ የለን። እታ ሰላት ይሰግዱ ከምታ ንሰግድ፣ ንሕና ንሰግድ ሶም ይሰግዱ። ويتصدقون بفضول أموالهم፣ ብሰደቃ ድማ ይቅድሙና። ኣሕ፣ ገንዘብ ድማ የለን ሰደቃ ከይነውፅእ። ሕጂ ሰይድና መሓመድ ይብሎም፣ هل أدلكم على شيء إذا فعلتموه تساويتم؟ እወ ይብሉ፣ እወ። تسبحون الله 33 دبر كل صلاة، وتحمدون الله 33، وتكبرون الله 33። ያዕኒ ደድሕሪ ሰላት 33 ስብሓንላህ ትብሉ፣ 33 ኣልሓምዱሊላህ ትብሉ፣ 33 ኣላሁ ኣክበር ትብሉ፣ መበል መጨረሽታ لا إله إلا الله وحده لا شريك له الملك وله الحمد وهو على كل شيء قدير። فإن فعلتم ذلك تساويتم። ከምቲ እቲ ስራሕ ናቶም ሰደቃ ዘውፅዎ ሓደ ትኾኑ ኢሎም። ኢልካ فسمع الأغنياء بحديث رسول الله صلى الله عليه وسلم ففعلوا مثل ما فعل الفقراء። እቶም ሃፋትም ነዚ ሓዲስ ሰሚዖም 33 እንተይልና ከዓ፣ ከምቲ ንሕና ንገብሮ ሰደቃ ክንበፅሕ ኢና። እምባ ንሕና ኸ እንታይ ኮይና ደይ ንገብር ኢሎም ስብሓንላህ፣ ስብሓንላህ ክብሉ ጀሚሮም ብሕዚ ሰላ። ፈቶም ድኻታት መፅኦም፣ ያ ረሱላላህ፣ ከምቲ ዝበልኩምና ድማ ኢሎም። ዳሕራይ ሰይድና መሓመድ ኢሎሞም፣ فضل الله يؤتيه من يشاء። ተዳ እዚ ድኽነት ህፍቲ፣ ሃፍቲ فضل الله سبحانه وتعالى يؤتيه من يشاء። እስከ ረቢ ስብሓነ ወተዓላ ይፍትሓልና ወይፍትሓልኩም። ካብቶም ሃፋትም ሳሊሒን ረቢ ግበረና። ንዓድና ድማ ኤርትራ ረቢ ስብሓነ ወተዓላ ሽሻይ ርዝቂ ይሃባ። اللهم إنا نسألك بأسمائك الحسنى وصفاتك العلى أن تصب على بلادنا إريتريا يا ذا الجلال والإكرام، على المسلمين وعلى الساكنين بها يا رب العالمين، تصب عليهم صبا صبا. اللهم صب عليهم من الخير والأرزاق صبا صبا، وصب على كل إريتري مسلم من فضلك ومنك وكرمك وجميع المسلمين. اللهم وجميع المسلمين. وصلى الله وسلم وبارك على نبينا محمد.